ኣብ ኩሉ ኩርናዓት ሃገርና ተዋዲደን ዝርከባት ትካላት ጥዕና ዜጋታት ኣብ ቀረብኦም ተጠቀምቲ ንኽኾኑን ንቕሓት ሕብረተሰብ ኣብ ምብራኽን ዓቢ ተራእን ዝፃወታ ዘለዋ ኣብ ኮማዊ ሆስፒታላት ዕዳጋ ሓሙስን ቪላጆን ተማሊኡ ዘሎ ኣገልግሎታት ድማ ናይዚ መቐፀልታ እዩ ብዛዕባ እዚ ናዝሬት በይን ዘዳለወቶ ጸብጻብ ኤልሳ ተስፋ ማርያም ከተቕርቦ እያ ኣብ ኮማዊ ሆስፒታል ዕዳጋ ሓሙስን ቪላጆን ዝተማልአ ሕክምና ኣገልግሎት ይረኽቡ ከም ዘለው ተገልገልቲ ገሊጾም ኮማዊ ሆስፒታል ቪላጆ ግቡእ ስርሑ ጀሚሩ እኳ እንተጸንሐ ኣገልግሎት መውልዳን ከም ዘይነበሮ ዝጠቐሱቶም ተገልገልቲ ኣብዚ እዋን እዚ ግን ሙሉእ ናይ መውልዳን ኣገልግሎት ክህብ ምጅማሩ ዝተማልአ ኣገልግሎት ተሂቦም ከም ዘለው ሆስፒታል ዕዳጋ ሓሙስ እውን በብእዋኑ ብዘተኣታትዎ ዘሎ መሳርሒታት ዝምስገን ኣገልግሎት ይህብ ምህላው ኣብርሂም ኣብ ኮማዊ ሆስፒታል ዕዳጋ ሓሙስ ዝተገላገለት ወይዘሮ ፊየሪ ክፍላይ ንኤሪና ብዝሃበቶ ሓበሬታ ኮማዊ ሆስፒታል ዕዳጋ ሓሙስ ኣገልግሎት መውልዳን ብምጅማሩ ሓጎስ ከም ዝስማዕ ጠቂሳ ሚኒስትሪ ጥዕና ህዝቢ በብከባቢኡ ጥዕና ኣገልግሎት ንኽረክብ ንዝገብሮ ዘሎ ጻዕሪ መጉሳ ተገልገልቲ ኮማዊ ሆስፒታል ቪላጆ ወይዘሮ ፍርቱና ሃብታብ ወይዘሮ ሙኒራ መሐመድን ወይዘሮ ቦይልል ወልደ ሚካኤልን ድማ ኣብ ከባቢአን ከም ዝበለ ኣገልግሎት ምርካብን ንውፅኢታውነት ዝካየድ ዘሎ ጻዕሪ ምዃኑ ብምምልካት ኩለን ኣዴታት ብግቡእ ክግልገላሉ ተላብየን ሜዲካል ዳይሬክተር ኮማ ሆስፒታል ቪላጆ ዶክተር ጽጌሬዳ መሐሪ ቦገና እቲ ሆስፒታል ኣገልግሎት መውልዳን ምጅማሩ ንኣዴታት መሰረት ከም ዝፈጠረለን ጠቂሳ ኣገልግሎት ፊዚዮቴራፒ ወለንታዊ ምርመራ ደም ምርመራ ቲብን ሜላፍ ወሳዶትን ኣብ ሓፂር ግዜ ንምትእትታው ኣምድለዋት ከም ዝርከቡ ሓቢራ ሓላፊት ኮማ ሆስፒታል ዕዳጋ ሓሙስ ሲስተር እልልታ ኣብርሃ ቦገና እቲ ሆስፒታል ብዜካትን ህዝቢ ፈጢርዎ ዘሎ እፎይታን ኣብተን ካልኦት ሆስፒታላት ንዝነበረ ጻዕቀውን ዘቃልል ምዃኑ ኣብርሃም